ሰላም ክቡራት ኤርትራውያን፣ ከመይ ኢልኩም ቀኒኹም? እንሆ ሎሚ ድማ ሓድሽ ኣርእስቲ ሒዘ ተመሊሰኩም ኣለኹ። ኣርእስተይ፣ ኩሎም መንገድታት ናብ ሮማ የብጽሑ፣ ኩሎም ተቓለስቲ ከኣ ናብ ይኣክል የምርሑ ዝብል እዩ። እምበኣር ክጅምር። ኩሎም መንገድታት ናብ ሮማ የብጽሑ፣ ኩሎም ተቓለስቲ ከኣ ናብ ይኣክል የምርሑ። ነሃሰ 15 2019፣ ረዲ ክፍለ ባሻይ። All roads lead to Rome. Tutte le strade portano a Roma. ቀደም ብ1100 ዓመተ ምህረት ኩሎም መንገድታት ናብ ሮማ የምርሑ ወይ የብጽሑ ዝብል ኣበሃህላ ነይሩ። ብግዜ ግዝኣተ ሮም፣ ሮማውያን ኣብ መሃንድስነት ብልጫ ነይርዎም። ንሱ ጥራይ ዘይኮነ፣ ዝሰርሕዎ መንገዲ ድልዱል ኣብ ርእሲ ምዃኑ፣ ንኹሉ መንገድታት ካብ ሮማ ከም ዝብገስ ብምግባር፣ ከተማ ሮማ መማእከሊት ከም እትኸውን ገይሮም ሰሪሖማ። ሮማ ሕምብርቲ ከተማታት ግዝኣት ሃጸያዊት ሮም፣ ሮማን ኢምፓየር፣ ነይራን ኣላን። ከም ነጸብረቕታ ኣብ ሃገርና ኤርትራ እንተርኢናዮ፣ እተን ኣለዋ ዝበሃላ ከተማታትና ኣብ ግዜ ግዝኣት ጥልያን ዝማዕበላ፣ ናብ ኣስመራ ከም ዘምርሓ ወይ ኣስመራ ዝማእከለን ገይሮም ሰሪሖመን። እዚ ሓረግ እዚ ኢድዮም፣ ማለት ኩሎም መንገድታት ናብ ሮም የምርሑ ዝብል፣ All roads lead to Rome ዝብል፣ ተራ ትርጉም ጥራይ ዘለዎ ኣይኮነን። ሓረጋዊ ትርጉሙ ማእከል ናይ ሓደ ነገር ማለት እዩ። መጀመርያ ነዚ ሓረግ እዚ ዝተጠቕመሉ ወይ ዝበሎ ፈረንሳዊ ኤሌን ደሊለ፣ ኤሌን ደሊለ ዝበሃል ፈረንሳዊ ናይ እምነት ስነ መጽናዕቲ በዓል ሞያን ገጠማይን፣ theologian and poet እዩ። ነዚ ሓረግ እዚ ኩሎም መትንታት ወይ ምንቅስቓሳት ኣብ ማእከል ናይ ሓደ ነገር የምርሑ ኣብ ዝብል ኣምር ክፈላሰፍ ከሎ እዩ ተጠቒሙሉ። ነዚ ታሪኻዊ ድሕረ ባይታ እዚ ኣምጺኤዮ ዘለኹ፣ ኣብ ደንበ ተቓውሞና ዘሎ ሃለዋት ንምምዛንን መርሓ ገበይ፣ ሮድ ማፕ፣ ናይ ኣገባብ ኣቀላልሳና ንምህንዳስን ወይ ከኣ ንምእማትን ንኽሕግዘኒ ስለ ዝደለኹ እየ። ብርግጽ ኢለ፣ ኤሌን ደሊለ ዝበሎ ኣበሃህላ ኣዝዩ ጠቓሚ ወይ ኣገዳሲ ፍልስፍና እዩ። ዋላ እውን ኣብ ባዮሎጂካዊ ህይወትና እንተርኢና፣ ኩሎም መትንታት ናይ ደምና ናብ ልቢ የምርሑ ክንብል ንኽእል ኢና። ኣብ ክውንነትና ኣቀላልሳና እንተ ደኣ ኣዛሚድናዮ፣ ማእከልና ኣበይ ከም ምዃኑ ሃሰስ ክንብል ኣመት ክህበና ዝኽእል መረዳእታ እዩ። ኣብ ታሪኽና ምስ እንውከስ፣ መብዛሕትኡ ፍሽለትና ማእከል ናይ ቃልሲ ስለ ዝጠፍኣና እዩ። ማእከል ናይ ቃልሲ እንተተሰዊሩካ፣ ክትመርሕ ወይ ክትምራሕ ኣይትኽእልን ኢኻ። ኣብ ሓደ ናይ ሓባር ጉዳይ፣ ናይ ሓባር ጥቕሚ ዝርከቦ፣ ሰሚርካ ምስራሕ እንተጠፊኡካ፣ ማእከል ናይ ስምረታዊ ኣሰራርሓ ጠፊኡካ ኣሎ ማለት እዩ። ኣሉታዊ መረዳእታ ክንጠቅስ እንተ ደኣ ኮይንና፣ ሕድሕድ ኲናት ማእከል ናይ ቃልሲ ወይ ሕምብርቲ ናይ ቃልሲ እንተጠፊኡካ ዘንጸባርቕ ተርእዮ እዩ። ኣወንታዊ መረዳእታ ከኣ ስሙር ግንባር ፈጢርካ ንጸላእትኻ ከተባርርን ንሃገርካ ከተማዕብልን ከለኻ ከም ናይ ዓወት ተርእዮ ክግለጽ ይከኣል። ማእከል ናይ ቃልሲ ብተመሳሳሊ ከም ጸሓይ ማእከል ናይ ሶላራዊ ስርዓት፣ ሶላር ሲስተም፣ ኢልካ እውን ከተዛምዶ ትኽእል ኢኻ። ኩሉ ማእከል ኣለዎ። ኣብ ተራ ናብራ ንስድራ ቤት ዘማእክልዎ ኣቦን ኣደን እዮም። ንዓድታት ዘማእክልወን ዳኛታትን ሽማግለታትን ብዓቢኡ ከኣ ባይቶታት ዓድታትን እዮም። ንላዕሊ እንዳደየበ ኣብ ሃገር ደረጃ ኣብ ዝበጽሓሉ እዋን ከኣ፣ ንሃገር ዘማእከልዋ ባይቶ ሃገርን እቲ ባይቶ ዝህንድሶ ስርዓተ ምሕደራን ሰነዳቱን እዩ። ማእከል ኣብ ክውንነት ቃልስና ዓቢ ወሳኒ ትርጉም ኣለዎ። ብዘይ ማእከል እንተ ደኣ ክንቃለስ ፈቲንና፣ ኣብታ ዘለናያ ዓንኬል ናይ ውደባ ናይ ገዛእ ርእስና እሱራት ኮይንና ንተርፍ። ኤርትራውያን እቲ ንኹላትና ዘርብሓና ማእከል ናይ ቃልሲ ስለ ዘይረኸብናዮ፣ ኣብ ምሉእ ዓለም ከም እንበታተን ኮይንና፣ ዝተረፍና ከኣ ኣብ ገዛእ ሃገርና እስረኛታት ኮይንና ንርከብ። ኣብ ቃልሲ ንለውጢ ማእከል ዝፈለጠ ይእከብ፣ ማእከል ዝጠፍኦ ከኣ ፋሕ ብትን ኢሉ ከም እንስሳ ይኽብከብ። In a struggle for change, if you lose the center, you are in disarray, and as a result, you scatter. On the contrary, If you find the center, you are in unison, and as a result, you gather. ማእከል ምፍላጥ ኣብ ቃልሲ ሰፊሕ እዩ ትርጉሙ። ንህልው ኩነታት ማለት ንወድዓዊ ኩነታት ብግቡእ ምምዛንን ምእዙዝ ናይቲ ዝተረዳእካዮ ኩነታት ምዃንን እዩ። ስለምንታይ እዩ ኩሉ ግዜ ብሓባር ምስራሕ ምስማር ዝጠፍኣና ግን ክንምልሶ ክንበቅዕ ኣለና። ክንዝንግዖ ዘይግብኣና ኣብ ኣእምሮና ክቕረጽ ዘለዎ ኣዝዩ ዓቢ ምኽንያት ኣሎ። ብዘይ ምኽንያት ክንበታተን ናይ ገዛእ ገዛና እስረኛታት ክንከውን ኣይንኽእልን ኢና። እቲ ምኽንያት ግን ብተገዳስነት ተመራሚርና ክንረኽቦ ግድን ክኸውን ኣለዎ። እቲ ንማእከልና ክንረኽቦ ዘየኽኣለና ምኽንያት ክንረኽቦ እንተዘይክኢልና፣ ቃልሲ ተመንዩና ናብ ቀቢጸ ተስፋ ኣቲና፣ እቲ ዝተረፈና ዕድልና ናብ ነብሰ ቅትለት፣ ሱይሳይዳል ኮሚትመንት፣ ምስግጋር እዩ። እዚ ድማ ብውልቀ ሰብ ደረጃ ብዙሕ ግዜ ዝረአ እዩ። ብሃገር ደረጃ ኸኣ ተደፊርና ድሮ ኣብ ገምገም ጥፍኣተ ሃገር ብምህላውና ኩላትና ኣብ እንጽጽሮት ንርከብ። እንታይ እዩ እቲ ምኽንያት? እንታይ ከ እዩ እቲ መልሲ? እቲ ምኽንያት ከኣ ኩሉ ዓቕምታትና ከም ውልቀ ሰብ ኣብ ውልቀ ሃለዋትና፣ ከም ውድብ ወይ ከም ፓርቲ ከኣ ኣብ ውልቀ ውድባትናን ፓርትታትናን ስለ ዝጽንቀቕ እዩ። ብኻልእ ኣዘራርባ፣ ኣብ ጸልማት ኣብ ናይ ብሕትውና በዓቲ ተቐቢርና ስለ እንነብር እዩ። We are consumed on domestic issues. ኮቴሽን። ስለዚ ኢና ኣደዳ ገዛእቲ ሓይልታትን ውሽጣውያን ይኹኑ ግዳማውያን መለኽትን ግዲ ኣልቦ ዝኾኑ መሽካዕለልትን ኮይንና ክንሳቐ ንነብር። እቲ ፍታሕ ነቲ ህልው ኩነታት ምፍላጥ፣ ምርዳእ፣ ናይ ሓባር ኣተሓሳስባ ምምዕባል፣ ካብቲ ተኣሲርካሉ ዘለኻ ብሕቱው በዓቲ ኸኣ ምውጻእ እዩ። ኣተሃላልዋና ብትኽክል እንተመዚንናዮ፣ ኣንጻር ህልዊ እዋናዊ ወይ ኣንጻር ወድዓዊ ኩነታት እዩ። ሓደ ኣንጻር ህልዊ ኩነታት ዝኾነ ውልቀ ሰብ ይኹን ውድብ ዝንጉዕ ማለት ሃክለር ስለ ዝኾነ ክከላበት ግድን እዩ። ሓደ ንህልዊ ኩነታት ብግቡእ ተረዲኡ ነብሱ ዝቕይር ግን ንብዙሓት እውን ናብ ለውጢ ክሰጋገሩ ክሕግዝ ወይ ዓቢ ግደ ከበርክት ይኽእል እዩ። ምኽንያቱ ቅድሚ ለውጢ ንብዙሓት ከምጽኣሎም ኢልካ ላዕልን ታሕትን ምባል እቲ ኣዝዩ ዝቐለለ ነብስኻ ምቕያር ወይ ኣብ ነብስኻ ለውጢ ከም ዝረአ ምግባር እዩ። ሎሚ ብዙሓት ኣብ ታተ ናይ ነብስኻ ምቕያር ንርከብ ኣለና። ብዓቢኡ እቶም ቆራጻት ዘበሉ ሰብኣዮም ሰበይቶም ከምቲ ኣብ ላዕሊ ዝበልክዎ ካብቲ ናይ ጸልማት በዓቲ መላኺ ስርዓትን ዓሳክሩን ፈንጢሶም ናብ ደንበ ቃልሲ ዝመጹ ዘለዉ እዩ። እዚ ጥራይ ዘይኮነ፣ ዋላ እውን ኣብ ደንበ ናይ ቃልሲ ዝነበርና ነባራት ተቓለስቲ ማእከል ናይ ቃልሲ ኣብ ግምት ብምእታው ነብሰ ለውጢ ክንገብር ንጀማምር ኣለና። ዓወትና ኣብ ነብሰ ምቕያር ዝሰረቱ ኮይኑ፣ እቲ ራዕዲ መለኽቲ ኣብ ዝባንና ዝነበረ ኣብ ዝባኖም ከም ዝምለስ ክንገብር ምስ እንበቅዕ፣ እቲ ኩርማጅሲ ሃሪማ ተእዊ ዝብል ምስላ ምስላና ክኸውን እዩ። ነዚ ራዕዲ ክንቅይሮ እንተዘይክኢልና ግን፣ ጸላእትና ከም ውጽኢት ስንፍናና ነዚ ምስላ ተጠቒሞም ኣብ ዝባንና ምሽክዕላል ክቕጽሉ እዮም። እምበኣር ነብሰ ለውጢ ኣብ መስርሕ ናይ ቃልሲ ፖለቲካዊ ትርጉሙ፣ ማለት ኣብ ክውንነትና ክንሪኦ ከለና፣ ነቲ ምልካዊ ራዕዲ ኣብ ህዝብና ዝነበረ ነጥበ መቐየሮ ዝፈጥረሉ ስለ ዝኾነ፣ እንሆ ኸኣ ሎሚ እቲ ራዕዲ ናብ ካንሸሎ ናይ መለኽቲ የድህብ ብምህላዉ፣ ተቓወምቲ ደረቶም ነፊሖም መንእሰይ ኣምሪሖም ንከተማታት ብህዝባዊ ተቓውሞታት ከዕለቕልቕዎ ከለዉ ንርኢ ኣለና። መለኽትን ኮራኹሮምን ከኣ ተሸቑሪሮም ብሕብእብእ ኣብ ምልካዊ ገዳማት ርእሶም ኣድኒኖም ዘይምልከቶም በዓላት ብሕፍረት የብዕሉ ኣለዉ። ነብሰ ምቕያር ግን ብድልየት ጥራይ ዘንጸባርቕ ኣይኮነን። ምኽንያቱ ብድልየት ሰላማዊ ናብራ፣ ነጻነት፣ ሰላም ክንናፍቕ ንኽእል ኢና። ድልየት ግን ማለት ዲዛየር እቲ እትትምነዮ ናፍቖትን ሰላምን ፍቕርን ዘይኮነስ እቲ ብድሕሪኡ ዘሎ ተግባራዊ ናብራ ወይ ዝጭበጥ ህይወት እዩ። ኣብዚ ዘለናዮ መድረኽ ህዝብና ክከሓስ እንተ ደኣ ኮይኑ፣ እቲ ዝዓበየ ነብሰ ምቕያር ክገብር ዝግብኦ፣ እቲ ከይተወደብካ ቃልሲ ኣይዕወትን እዩ ዝብል ክለሰ ሓሳብ ሒዙ ዘሎ ውድባት ደንበ ተቓውሞ ማእከሉ ምስ ዝፈልጥ እዩ። እቲ ኣብዚ እዋንዚ ዘለና ፈቲና ጸሊእና፣ ማእከል ናይ ቃልስና ድማ እዚ ኣብ ቅድሜና ዘሎ መንእሰይ ነብሪ ጎርጎር ኤርትራ፣ ህዝባዊ ምንቅስቓስ ይኣክል ምዃኑ ከለልያ እንተኽኢለን ጥራይ እዩ። ነዚ ህዝባዊ ምንቅስቓስ እዚ ብሕጽረታቱ ኣመኽንየን ዕጥይጥይ ክብላ እንተኾይነን ግን፣ ኣብ ሓደ ሕጂ ዘይተጋህደ፣ ኣብ ታሪኽ ብረታዊ ተጋድሎና ተፈቲንና ዝሰዓርናዮ ትሕተ ባይታዊ ጥልዕ ጉብስ ከም እንደገና ኣብ ፈተና ምእታው ከጋጥም ስለ ዝኽእል፣ ስቓይ ህዝብና ከም ዝናዋሕ ዝገብር ሓደገኛ መስኮት ከዳዓት ክኽፈት ይኽእል እዩ። ዞናውን ዓለምለኻውን ማሕለኻታት ጥልመት ከም ቀደሙን ከም ኣመሉን ንድኽመትና ኣብ ረብሕኡ ንምውዓል የንጸላልወና ከም ዘሎ ክዝንጋዕ የብሉን። ተባዕ ኣይሞተ፣ ፈራህ ኣይሞተ፣ ላንግላንጋ ሞተ ከም ዝበሃል፣ ኣብ ሓደገኛ ገምገም ጸድፊ ኣብ ላንግላንጋ ተንጠልጢልና ከይንተርፍ ክንጥንቀቕ ይግብኣና። እቲ ምስጢር ኣበይ ትነብር ዘይኮነስ ከመይ ትነብር እዩ። ሕማቕ ናብራ ደቅና ኣብ ቅድሜና እግሪ እግርና ኣርኪቡ፣ ከም ውጽኢት ሕመቕና ኣብ ቅድሚ ዓይንና ንርእዮ ስለ ዘለና፣ ብቕሳነት ክንነብር ንኽእለሉ ኩነታት ኣይኮነን። ብትኽክል ሃገርና ነፍቅራ እንተ ደኣ ኮይንና፣ ንደቅና ከነፍቅር ይግብኣና። ንቓልሲ ደቅኻ ምቁንጻብ ኣብዚ ወለዶ ናትና ክጅመር የብሉን። ኣብ ሜዳ ኤርትራ ብረት ዓጢቕና ክንጋደል፣ ክንከላበት፣ ክንጠሚ፣ ክንጸምእ ምስ ረኣዩ፣ ቀዳሞት ኣቦታትናን ኣዴታትናን ኣብዚ እዋንዚ ዳርጋ ኩሎም የለውን ክበሃል ይከኣል። ዋይ ደቀይ፣ ንሕና እንዲና ለኪምናኩም ብማለት ኣብ ጎንና ተሰሊፎም ተቓሊሶም ግዳማዊ ጸላኢ ከም ዝባረር ገይሮም እዮም። ውሽጣዊ ኣባይ ከም እንወልደሎም ስለ ዘይፈለጡ ግን ብዒሕታ ዳርጋ ኩሎም ተፋንዮም። ሕጂ ምስ ደቅና ደው ንበል። ማእከል ናይ ቃልሲ ይኣክል ተላዒሉ ኣሎ። እዚ ዕድል እዚ ኣብ ክውንነትና ተተምኒኻ ዘይትረኽቦ ተርእዮ እዩ። ምስ ይኣክል ዓጢቕና ዋላ ብምርኩስ ኣኣብ ዘለናዮ ከተማ ደው ንበል። እቲ ኩሉ ዝተረፈ ይኣክል ባዕሉ ከገባድዶ እዩ። ሃገርና ብውሽጢ ኣዝያ ተጨቂና ስለ ዘላ፣ ምሒር ጭቆና ዓቕሊ ዘግብር ስለ ዘይኮነ፣ ኣብ ጥጅእ ናይ ለውጢ ትርከብ ኣላ። ኣብ ግዳም ዘለና ግዴና ክንዲ ምግባር፣ ግዜና ኣብ ጥልዕ ጉብስ እንተሕሊፍናዮ ግን፣ እቲ ውሽጣዊ መስርሕ ኣሻኽ ክኸውን ይኽእል እዩ። ኤርትራውያን ኣብ ውሽጢ ሃገር ዘለዉ ብኣገባብ ኣቀላልሳና ዕጉባት ክኾኑ ኣይክእሉን እዮም ጥራይ ዘይኮነስ፣ እንተተቐየሙና እውን ሃለዋትና ዝምስክሮ ወድዓዊ ሓቂ እዩ። ግዜ እንዳኣባኸና እንተ ደኣ ኸድና፣ ናይ መጀመርያ ዝነበረ ፍቕሪ ሃገርና ዘለዓለማዊ ክኸውን እዩ ማለት ኣይኮነን። ዋላ እውን ኣብ ህይወት ውልቀ ሰባት፣ ከምቲ ኣብ ገለ ጽሑፋት ዝርከብ፣ ናይ መጀመርያ ፍቕርኻ ነባሪ ዘይክኸውን ይኽእል እዩ። መጀመርያ እተፍቅሮ ወይ እተፍቅራ፣ ግዜ ብዝወልዶ ምኽንያት ዝነበረ ክበንን ዘይነበረ ክመጽእ ይረአ እዩ። ብሃገር ደረጃ ክንርእዮ ከለና፣ ንዓና እውን ይቀላቐለና ኣሎ። ምጽማም ክንስእን ከለና፣ ተስፋ ኣብ ዝርሕቀናን እንታይ ዶ ክትገብረልና እያ ኤርትራ ምባል እንዳተኣታተወና ይኸይድ ኣሎ። ንመለሳ ኣይንመለሳ ብዘየገድስ፣ ሰላማዊትን ዲሞክራሲያዊትን ኤርትራ እንተተፈጢራ፣ ንዓና ኣብ ዘለና ንሃሉ ኩርዓትናን ሓበናን እያ። ካብ ደቅዛ ድኻ ሃገር፣ ደቅዛ ሃብታም ሃገር፣ ካብ ደቅዛ ድሕርቲ ሃገር፣ ደቅዛ ምዕብልቲ ሃገር ክትበሃልን ብሓበን ክትግለጽ ከለኻን ብቐሊል ዝርከብ መንፈሳዊ ዕግበት ኣይኮነን። ካብ ርሑቕ ይኹን ካብ ቀረባ ንህዝብኻን መበቆልካን ኣብ ጽቡቕ ኩነታት ክትርእዮም ከለኻ፣ ከም ውጽኢት ቃልሲ እምበር ብጥራዩ ዝርከብ ስለ ዘይኮነ፣ ኣብ ዘለኻ ሃሉ ኣመት ቃልሲ ምግባር፣ ብፍላይ ንህዝብኻ፣ ብሓፈሻ ከኣ ንኹሉ ውጹዕ ህዝቢ ዓለም ነፍሰ ዕግበትን መንፈሳዊ ርውየትን ምዃኑ ክንፈልጥ ይግብኣና። በዚ ምኽንያት እዚ እየ ኸኣ ኣብዚ ግዜ እዚ ሕጽረታት ተመክሮ ቃልስና ብምዝካር፣ መኣዝን ቃልስና ብምፍታሽ፣ ብግቡእ ንህልው ኩነታት ብምግምጋም፣ ማእከል ናይ ቃልስና ብምልላይ፣ ነብስናን ህዝብናን ሃገርናን ከነድሕን ምእንቲ ክንበቅዕ፣ ከምቲ ኩሉ መንገድታት ናብ ሮማ ዘብጽሑ፣ ኩሎም ተቓለስቲ ኸኣ ናብ ይኣክል የምርሑ ክብል ከም ኣርእስቲ ዝመረጽክዎ። ኣብ መወዳእታ፣ ኣብ መንእሰይ ነብሪ ጎልጎል ኤርትራ ህዝባዊ ምንቅስቓስ ይኣክል ስለ ዝኣምን፣ ድሕሪ ኩሉ ቁጽሪ ዘይብሉ ታሪኻዊ ማሕለኻታት፣ ከምቲ ኣመንቲ ሃይማኖት ንመራሕቲ እምነቶም ኢዶም ዝህቡ፣ ኣነ ኸኣ ምስ ህዝባዊ ምንቅስቓስ ነብሪ ጎልጎል ኤርትራ ብዘይ ዕጢጢ ደው ክብል፣ ኣብዚ ተሪር መገሽኡ ክተሓባበር ኢደይ ሂበ ኣለኹ። I surrender all to the ይኣክል mass movement. ተሰዲድና ክንምለስ ኢና። ክንምለስ ከለና ግን ከምቲ ሰንኮፋት ማእከል ናይ ቃልሲ ዝተሰወሮም ኢሳያስ ናብ ልቡ ክምለሰሎም እሞ ብዋጋ ብርሰት ህዝቢ ኤርትራ ክላዘብዎ ኣብ ምንብሃቕ ዝርከቡ ዘለውን ዝነበሩን ዘይኮነስ ኣብ ርእሲ ስርዓት ምልኪ እምነተይ ካብ ሱሩ ምምንቋስ ኮይኑ ምስ ይኣክል ክሳዕ መወዳእታ ክቕጽሎ እየ። ምስ ህዝባዊ ምንቅስቓስ ይኣክል ይትረር ይፍኮስ ክቃለስ ምውሳነይ ከኣ ንእምነተይ ልበይ ዝዓርፈሉ ማእከል ናይ ቃልሲ ብምዃኑ እዩ። ኣብዚ ጉዕዞ እዚ ዓበይቲ ነባራት ይንጸሉ ኣለዉ ዝብል ሰላዕ በጣዕ መዝማዚ በታኒ ናይ ዓያሹ ኣዘራርባ ቦታ የብሉን። ዓበይቲ ነባራት ነብሶም ባዕሎም ክንጽልዋ እንተደልዮም ግን ናይ ከምቲ ኣብ ላዕሊ ዝገለጽክዎ ናይ ብሕትውንኦም እሱራት ብምዃኖም ጥራይ እዩ። ኣነ ዓቢ እየ። ከም ዘይተነጸልኩ ስለ ዝኣምን ከኣ እንሆ ምስ ደቀይ ደው ክብል ከለኹ መርሓባ ጸኒሑኒ። ኩሉ ከም ምርጫኻ እዩ። ምርጫና እንተ ኣመዓራሪና ንዓና ይሕሸና። ብዝኾነ ህዝባዊ ምንቅስቓስ ይኣክል ናብታ ዝናፍቓ ሕንቕንቕ እትብሎ ሃገሩ ክምለስ እዩ። ምስ ኣብ ውሽጢ ዝሳቐዩ ዘለዉ ደቂ ሃገሩ ኸኣ ክራኸብ እዩ። ንስደት ከም ኣለዳ ክወስዶ እዩ። ኣለዳ እዩ ወፊሩ ዘሎ። ኣለዳ ኸኣ ምምላስ ኣለዎ። ቅድሚ ነዊሕ ዓመታት ሕንቕንቕ ኢሉኒ ትብል ድርሰት ደሪሰ ባርካ ከለና ወፊርና ክንምለስ ምዃንና እተመልክት ብ1975 ኣብ ሩባ ሀቢብ ዝደረስኩዋ ሓንቲ ጥቕሲ ካብኣ ጠቒሰ፣ ሕጂ ኸኣ ክንምለስ ምዃንና ንምሕባር፣ ንምለስ ዶኾን ንኸውን? ከመይ ዘይንምለስ? ብእትብል ግጥመይ ክሳዕ እንደገና እንራኸብ ክፋነወኩም እየ። ሕንቕንቕ ኢሉኒ፣ ረድእ ክፍለ ባሻይ፣ 1975። ጥቕሲ ካብኡ፣ ሕንቕንቕ ኢሉኒ ንኽዝክረካ፣ ጠሊመካ ድየ ንስኻ ርሒቕካ? ኣሓና ክወፍራ ወጋሕታ ኣለዳ፣ ሮማዲ ክበልዓ ፋሕ ኢለን ኣብ ሜዳ፣ ገዛ ይምለሳ እንዳበላ እምባሕ፣ ሰቲኻ ዘይውዳእ ክንሕንፍፎ ብራሕ። ነቶም መሬቶም ብህግደፍ ዝተመንዝዐ ናብራ ሰብ ጥሪት ኤርትራውያን ንኽትፈልጡ ዕድል ዘይረኸብኩም፣ ኣለዳ ማለት ኣሓ ንግሆ ወጋሕታ ወፊረን ሳዕሪ ጸጊበን ንገዛ ተመሊሰን ክሕለባ ከለዋ እዩ። ንሰን ይጸግባ፣ ጸጊበን ከኣ የጽግባኻ ማለት እዩ። ሕጂ ኸ ከምቲ ናይ ቀደምና ተቓሊስና ተዓዊትና ንምለስ ዶኾን ንኸውን? ከመይ ዘይንምለስ? ምምላስ ተበልኹም ከ? እምበኣር ክንምለስ ኢና እትብል ምስ ገለ ጽገና ናይ ጥሪ 1 2014 እንሆ እሞ ብጽሞና ክትሰምዑኒ ኸኣ እላበወኩም። ክንምለስ ኢና። ጥሪ 1 2014፣ ረድእ ክፍለ ባሻይ። ከመይ ዘይንምለስ? ምምላስ ተበልኹም ከ? ከመይ ዘይንምለስ እንዳበልና ዕሰል፣ ስመር ጭርሖና ንቃለስ ንመሰል። ንኽእሎ እኮ ኢና፣ ከመይ ዘይንምለስ? ኣይጀጋኑን ዲና ደቂ ጥዑም ምለስ? ሰብ ኣዳራሽ ኢና፣ ሰብ መደበ ንእዲ፣ ዝባን ሕጊ ልምዶም ኣብ ኣሬባ ዓዲ፣ ክንወፍር ንግሆት ንተዓናጋገል፣ ክንምለስ ምስዮት ማዕጺድ ንቀባበል። ከመይ ዘይንምለስ ኣታ? ምምላስ ተበልኹም ከ? ተመሊስና እንዲና ርኢናየን ኩለን፣ ተቐቢለናና ሕምባሻ ጽላለን። እወ ተመሊስና ርኢናዮም ኩሎም፣ ተቐቢሎምና ምርቓ ልሳኖም። መኪትና ኣቲና ወላድ ተሓጒሳ፣ ይኣኽለና ኢልናዮ ናይ ጠያይት ቃርሳ፣ ንዓዲ መሪሽና ኣባይና ሰንቢዱ፣ ኣፍ ልቢ ሃሪምና ከበሮ ውሒዱ። ከመይ ማለት ኣታ? ከመይ ዘይንምለስ? ምምላስ ተበልኹም ከ? ዓቒረዮ ነይረ ወነይ ተላዒሉ፣ ኣይተባህለን ዲታ እምብልታ ቀብሉ፣ ተመሊሱ እንዲታ ዕርድታት ኣፍሪሱ፣ ጅግና ኤርትራዊ ባንዴራ ደበሱ። ከመይ ዘይንምለስ ደቂ መርሽ ክተት፣ ለሚድናዮ እንዲና ተጋዲልካ ዓወት። እንተዘንጊዕኩሞ ደብተርና ገንጽሉ፣ ዓይኒ እንተጠሊሙ ኣንብቡለይ በሉ። ኣይዞ ጎበዝ ዝልማዱ፣ ከመይ ዘይምለስ ኣታ? ምምላስ ተበልኹም ከ? ዘበንያ ግርምቢጥ ማይ ንዓቐብ ኮይኑ፣ ሰብ ኪዳን ጥራዮም ከዳዕ ተኸዲኑ፣ ቀላጽም ጀጋኑ ዓለም ዘመስከረ፣ ምስ ደሙ እኮ ኣለና ዘይተሓጽበ ስረ። ኣለዋ እኮ ኣዴታት ስንቂ ዘቐበላ፣ ተጋጊኹም ህግደፍ ኣይፋልኩምን ዝብላ። ኣለዉ እኮ ኣቦታት ብሴፍ ዝደበሉ፣ ህግደፍ ጠሊምዎም መሃይኦም ኣሉ። እዚ ኩሉ ተኸፊሉ ከመይ ዘይንምለስ ኣታ? ምምላስ ተበልኹም ከ? ኮረሻ ጌርካዮ ዝባን መንእሰያት፣ ህግደፍ ዓመፀኛ መኻዚኖ ሓጢኣት፣ ከመይ ዘይንምለስ ደቂ ነብርናብስ ሰለም ስኢንናዮስ ንስኻ ክትድቅስ? ብቕልጽም ንቃለስ ብሕጊ ንፈርድ፣ ደይብና ጸኒሕና ብሰላም ንወርድ፣ ህግደፍ ደምሲስካዮ እቲ ዝነበረና፣ ብዙሓት ከለና ሒደት ተመዚንና። ንምለስ እምበር፣ ሕማቕ እኳ ዝምለስ፣ ኣይዞ ጎበዝ፣ ከመይ ማለት? ተመሊስና እንዲና መንበር ዓዲልናካ፣ ደቂ ገርህ ልባ ዓያሹ ረኺብካ፣ ታሪኽ ገናጺልና ኩሉ ረኺብናዮ፣ ውሻጠ ናይ ዲያብሎስ ተመክሮ ዋህዮ። ደጊም ካርሸሊ ንዓኹም ንዓና ዳስ ፍቕሪ፣ ከስዐ ተቓለስቲ ንሱያ ትፈሪ፣ ኣብኣ ትጸንሓኩም ዓንቀፍቲ ታሪኽና፣ ክንደይ ከይሰደኩም ውሕጅ ደም ህዝብና። ኣይንምለስን ደሞ ብዓጀባ እዩ እምበር። ከመይ ዘይንምለስ ጀጋኑ ወሊድና፣ ሕንቕንቕ ናይ ሃገር ኣበይ ክሰደና፣ ኣለዳ እንዳኣላ ወፊራ በረኻ፣ ክትራኸብ እያ ላም ክትልሕስ ምራኻ። ምእንቲ ነጻነት ዓጽሚ ተኸስኪሱ፣ ምእንቲ ሓርነት ደም ኣዳም ፈሲሱ፣ መዓንጥኡ ሆየ ተስእ ተበራበር፣ እንታይ ስራሕ ኣለካ ክትምለስ ኢኻ እምበር። ዘይምለስ ዘይቃለስ ጥራይ እዩ። ኣነ እውን ክምለሰኩም እየ እሞ፣ ክሳዕ ዝምለስ ሰናይ ቅነ። ረዲ ክፍለ ባሻይ።